ሰላም ክቡራንን ክቡራትን፣ ፌበን ኣስገዶም እበሃል። ከም ኣባል ናይ Eritreische Medienbund Schweiz፣ ማሕበር ሜድያ ኤርትራውያን ከዓኒ ዝስዕብ ሓበሬታ ክህበኩም መፅየ ኣለኹ። እዚ ሓበሬታ ከዓኒ ብዛዕባ ኣብዚ እዋን እዚ ነካይዶ ዘለና ፕሮጀክት ስቕታ ምስባር ዝበሃል ፕሮጀክት እዩ። ክትከታተሉኒ ተስፋ ገብር። ቀንየለይ፣ ሰናይ ምክትታል። ዘቤታዊ ዓመፅን ኣብ ልዕሊ ደቂ ኣንስትዮ ዝጋጠም ወፅዓን ኩሉ ዓይነት ኮይኑ፣ ንኣብነት ኣካላዊ፣ ጾታዊ፣ ስነ ኣእምራዊ ወይ ቁጠባዊ ዓመፅ ክኸውን ይኽእል። ቁጠባዊ ዓመፅ ክንብል ከለና ከዓኒ ከም ኣብነት ገንዘብ ምኽልካል ወይ ገንዘባዊ ጸጋታት ምድራት ክኸውን ይኽእል። ነዚ ዝምልከት ግን ሓበሬታ ኣስፊሕና ኣብቲ ፕሮጀክት ንገብሮ ዘለና ቪድዮታት ድዩ ከምኡታት ነገራት ክንዛረበሉ ኢና። መብዛሕትኡ ግዜ ዘቤታዊ ዓመፅ ኣብ ውሽጢ ስድራ ቤትን ኣብ ሓደ ገዛ ዝነብሩ ሰባትን ዘጋንፍ ኮይኑ፣ ግን ዋላ ኣብቶም ብሓንሳብ ዘይነብሩ ሰባትን ወይ ህሉው ወይ ሕሉፍ ዝኾነ ዝምድናታትን ከጓንፍ ዝኽእል እዩ። እቲ ኣንጻር ደቂ ኣንስትዮ ዝፍጸም ዓመፅ ዘጓንፈን ደቂ ኣንስትዮ ብሰንኪ ጾተአን ወይ ብሰንኪ ኣብ ጾታታት ዘሎ ኣረኣእያ ዘጓንፈን ጸገም እዩ። ፕሮጀክት ስቕታ ምስባር ካብ ዘቤታዊ ዓመፅን ጾታዊ ዓመፅን ነፃ ዝኾነ ኤርትራዊ ሕብረተሰብ ንምህናፅ ናይ ዓመፅ ተመክሮ ብስምዒትን ብግሉጽነትን ዝዛረበሉ ኤርትራዊ ዲያስፖራ ንምፍጣር፣ ሳልሳይ ከዓኒ እቲ ዘሎ ናይ ሓበሬታ ኣገልግሎታት ንኤርትራዊ ዲያስፖራ ብቐጥታ ንኽበጽሖ ይጽዕር። እዚ ብኸመይ ክነተግብሮ ንኽእል እንድሕር ኢልና፣ ጎስጓስ ዝኾነ ናይ ሓበሬታ ናውቲ ከም ቪድዮታት፣ ቶክ ሾው ወይ ኢንተርቪው ኣብ ናይ ሓበሬታ ቻነልና ብምዝርጋሕን ናይ ጉጅለታት ዘተ ምስ ኤርትራውያን ብምክያድን ክነተግብሮ ኢና። ኣብ ልዕሊ ደቂ ኣንስትዮ ዝፍጸም ወፅዓን ዘቤታዊ ዓመፅን ንኽንከላኸል ንሓድሕድና ክንተሓጋገዝ ብጣዕሚ ኣገዳሲ እዩ። ስለዚ ንሓድሕድና ጽን ኢልና ንሰማማዕ፣ ዕቱብነት ነርኢ፣ ንተሓላለ፣ ምሳኺ ኣለኹ፣ ምሳኻ ኣለኹ ንበሃሃል። ኣብ ግዜኡ ከዓኒ ሓገዝ ንሕተት። ሓገዝ ኣበይ ከም ዝርከብ ከዓኒ ንፈትሽ። ሓበሬታ ከዓ ንንሕድሕድና ንወሃሃብ። ንተግባራትና ከዓኒ ሓላፍነት ንሰከም። ዘቤታዊ ዓመፅ ወይ ኣብ ልዕሊ ደቂ ኣንስትዮ ዝፍጸም ወፅዓ ምስ ዘጓንፈኪ እሞ ቅልጡፍ ሓገዝ ምስ ትደሊ ወይ ካልእ ሓገዝ ምስ ዘይህልወኪ፣ ቀልጢፍኪ ናብ ቁፅሪ 117 ብምድዋል ፖሊስ ክትሕብሪ ትኽእሊ፣ ወይ ከዓኒ ሕክምናዊ ሓገዝ ክትረኽቢ ትኽእሊ። እዚ ከዓኒ ናብ ቁፅሪ 144 ክትድውሊ ትኽእሊ። ውሕስነት መንበሪ ቦታ ወይ ምኽሪ እንድሕር ደሊኺ፣ ኣብ ከባቢኺ ንዝርከብ መዕቆቢ ደቂ ኣንስትዮ ወይ ትካል ምኽርን ደገፍን ግዳያት ንኽትውከሲ ዝርዝር ሓበሬታ ኣብ መርበብ ሓበሬታና ክትረኽቢ ትኽእሊ። ዓመፅ ብኸመይ የለልዮ ዝብል ሕቶ እቲ መጀመርታ ኣርእስትና ክኸውን እዩ ናይዚ ፕሮጀክት። መርበብ ሓበሬታና ወይ ከዓኒ ናይ ሓበሬታ ቻነልና ኢንፎ ካናል ዝበሃል ብምውካስ ተወሳኺ ሓበሬታ ብዛዕባ እዚ ክትረኽቡ ትኽእሉ።